ጻዕሪ ንሓምላይ ወፍሪ። ሓፋሽ ትግራይ ብሓበራ፣ ንወፍራ ብሓበራ። ሓፋሽ ተላዒሎም ብሓበራ፣ ንወፍራ ብሓበራ። ሰላም ዝኸበርኩምን ዝኸበርክንን ተኸታተልቲ መደብና። ሓያል ጻዕሪ ንሓምላይ ወፍሪ ኣብ ትሕቲ ዝብል ቴማ መምርሕታት መንግስቲ ንምትግባር እንሆ ደወል ደዊሉ። መንግስቲ ኤርትራ ካብ ጽባሕ ናጽነት ኣትሒዙ ነቲ ብዝተፈላለየ ብሰንኪ ሰብ ሰርሖን ባህርያውን ጸገማት ደኽዩ ዝጸንሐ መሬትና ናብ ንቡር ንምምላስን ንምምዕባሉን ዝተፈላለየ ተበግሶታት ምውሳዱ ይዝከር። ክረምታዊ መደብ ተምሃሮን ኣብ ሃገራዊ ወፍሪ ልምዓትን ገለ ካብቶም ካብ ፈለማ ናጽነት ጀሚሩ ብዕቱብ ዝተታሕዙ ልምዓታዊ ንጥፈታት እዮም። ካብ 2006 ዓመተ ምህረት ጀሚሩ እዩ ሓያል ጻዕሪ ንሓምላይ ወፍሪ ብዝብል ቴማ ስራሕ ተበጊሱ። እዚ ወፍሪ እዚ ኣብ ንጥፈታት ምግራብ፣ ኣብ ምምዕባል ሕዛእቲ፣ ኣብ ምዕቃብ ማይን ሓመድን፣ ኣብ ምስሳን እንስሳ ዘገዳም፣ ኣብ ምዝርጋሕ ቆጣቢት ጸዓት ኣድሓነት፣ ኣብ ምምስራት ሓምላይ ክለባት ዕላማ ገይሩ ካብ ዝካየድ 16 ዓመታት ኣቑጺሩ ኣሎ። እዚ ወፍሪ እዚ ኣፍልጦ ህዝቢ ኣብ ዕቃበ ግራብን እንስሳ ዘገዳምን፣ ኣብ ምዕባይ ባህሊ ምግራብ፣ ኣብ ዝተፈላለየ ትካላት መንበሪ ኣባይቲ፣ ኣብ ናይ እምነት ቦታታት፣ ብመንገዲ ሓምላይ ክለባት ኣፍልጦ ተምሃሮ ኣብ ዕቃበ ከባቢ ምዕባይ እወታዊ ውጽኢት ከም ዝነበሮ ዝፍለጥ እዩ። ምስሳን እንስሳ ዘገዳም እውን ካብቶም ጉሉሓት ዓወታት ሓያል ጻዕሪ ንሓምላይ ወፍሪ እዮም። ሚኒስትሪ ትምህርቲ ሎሚ ዓመት እውን መደብ ስራሕ ወፍሪ ተምሃሮ ንልምዓት፣ ማለት ክረምታዊ ማእቶት ተምሃሮ፣ ካብ 7 ሓምለ ክሳብ 15 ነሃሰ ከሰላስሎ እዩ። ክረምታዊ ማእቶት ተምሃሮ፣ ሓደ፣ ኣብ ናይ ሎሚ ዓመት ክራማት፣ ድሕሪ ምዕጻው ኣብያተ ትምህርቲ፣ ኣብ ኩለን ዞባታት ኣስታት 24,000 ተምሃሮን 1,000 መማህራንን፣ ክኢላታት ምዕቃብ ሓመድን ማይን ኣወሃሃድትን ዝሳተፍዎ ማእቶታዊ ስራሕ ክካየድ ተወጢኑ ኣሎ። ክልተ፣ ኩለን ኣብያተ ትምህርቲ ኣብ መዋእለ ህጻናት ክሳብ ላዕለዋይ ደረጃ ኣብያተ ትምህርቲ ኣብ ዝቕጽል ናይ ዓመተ ትምህርቲ 2021 2022 ምስቲ ዝካየድ ስሩዕ ኣካዳሚያዊ ትምህርቲ ብምዝማድ፣ ኣብ ነፍሲ ወከፍ ቤት ትምህርቲ ከም ሞዴል ብግዱሳት ተምሃሮን መማህራንን ሓምላይ ክለባት ከቑማ፣ እተን ኣቐዲመን ሓምላይ ክለባት ዝመስረታ ድማ ዝሕይላሉ መንገዲ ንምፍጣር ተወሲኑ ኣሎ። ሰለስተ፣ ነፍሲ ወከፍ ቤት ትምህርቲ ካልኣይ ደረጃ ኣብ ቀረባኣ ዝርከብ ቀላጥ ቦታ ዓመት ምሉእ ብመንገዲ ምምሕዳር ቤት ትምህርትን ተምሃሮን ኮሚቴ ወለድን ምክትታል ዝግበረሉ ንጥፈታት ከተካይድ እያ። ኣርባዕተ፣ እቲ መደብ ምትእስሳር ምእንቲ ክህልዎ ምስ ላዕለዋይ ኣካል ናይቲ ኮሌጅ ብምርድዳእ ተምሃሮን መማህራንን ኮሌጃት ኣብቲ መደብ ክሳተፉ እዮም። ሓሙሽተ፣ ኣብ ግዜ ሓጋይ ተምሃሮ ኣብቲ ብህዝቢ ተወዲቡ ዝካየድ ንጥፈታት ምዕቃብ ማይን ሓመድን ነቲ ስሩዕ ትምህርቶም ብዘይሃሲ መንገዲ ንኸሰላስሉ ባይታ ክፍጠር እዩ። ሽዱሽተ፣ ኣብተን ውሑስ ቀጽርን ናይ ማይ ምንጭን ዘለወን ኣብ ምዕቃብ ኣብነታውያን ዝኾና ኣብያተ ትምህርቲ ብዝወሃበን ደገፍ መሳርሕታትን ሓጸርቲ ኣስተምህሮታትን ንኣሽቱ መደበር ፈልሲ ከም ዘተኣታትዋ ንምግባር ክፍተን እዩ። ሸውዓተ፣ ናብ ተምሃሮን መማህራንን ኮሚቴ ወለድን ብሓፈሽኡ ድማ ኣብቲ ሕብረተሰብ ባህሊ ምዕቃብ ኣከባቢ ንምስራጽ ቀጻሊ ጎስጓስ ዝካየደሉ መንገዲ ምፍጣር፣ ምስ ኩሎም ዝምልከቶም ኣካላት መንግስቲ ብዝተወደበ መንገዲ ምስራሕን መደባት ምስራዕን ክህሉ እዩ። ሸሞንተ፣ ኣብ ነፍሲ ወከፍ ዓመት ምስ ምዕጻው ኣብያተ ትምህርቲ ብምትሕሓዝ ንብሉጻት ገረብቲ ኣብያተ ትምህርቲ ብዞባን ብደረጃ ሃገርን ምውድዳር ኣፍልጦ ንምሃብ ጻዕርታት ክካየድ እዩ። እወ፣ መንግስቲ ኤርትራ ከምቲ ንህዝቡ ዝሓስበሉ፣ ዝሓልየሉን ዝጭነቐሉን ኣብ ምዕቃብ ባህርያዊ ጸጋታት ሃገርና እውን ኣብ ተመሳሳሊ ጽምዶ ዝርከብ ምዃኑ እዩ እቲ ዝበረኸ ፍሉይነቱ። ማይ፣ መሬት፣ ኣታኽልትን እንስሳታትን ኣገደስቲ ባእታታት ባህርያዊ ሃብቲ ምዃኖም ዝስሕቶ ዘሎ ኣይመስለናን። ወዲ ሰብ ምእንቲ ክነብር ብዘካይዶም ንጥፈታት ኣብዞም ዝጠቐስናዮም ባህርያዊ ሃብትን ካልኦት ጸጋታትን ዓቢ ጽልዋ የሕድር። ብኦም ድማ ይጽሎ። ብደረጃ ዓለም ይኹን ሃገርና ዘይውዳእ ጸጋ የለን። ብደረጃ ዓለም ብፍላጥ ይኹን ብዘይፍላጥ ባህርያዊ ጸጋ ንሕስያ ብዘይብሉ ምጽንቃቕን ናብ ብከላ ከምርሕን ይረአ ኣሎ። እዚ ኩነት እዚ ኣብ ኤርትራ እውን ኣተሓሳሳቢ እዩ። ኤርትራ ብውሱን ባህርያዊ ጸጋታት እያ ትፍለጥ። ስለ ዝኾነ ድማ እዩ ኣብ ምዕቃብ ባህርያዊ ጸጋታት ብውሕሉል መንገዲ ልምድናን ባህልናን ኣማዕቢልና ክንጥቀመሉ ዝምልከቶ ኣካል መምርሕታት፣ ስልጠና፣ ምኽርን ማዕዳን ኣብ ምልጋስ ዝርከብ ዘሎ። ኣብ ዝተፈላለያ ሃገራት ብምኽንያት ሕማቕ ምሕደራን ዘይውሕሉል ኣጠቓቕማን ዘይምዕሩይ ዝርግሐ ስቡሕ መሬት ድኽነትን ጥሜትን ኣብ ልዕሊ ደቂ ሰብ ከስዕብ ይረአ ኣሎ። ከም ኤርትራና ኣብ ዝኣመሰላ ኣስታት 80 ሚእታዊት ካብ ህዝባ ኣብ ሕርሻን መጓሰን ዝነብር ምስ ዝኸውን ድማ ኣገዳስነት መሬት ካብ ኩሉ ዝለዓለ ከም ዝኾነ ክስመረሉ ይግባእ። ካብ መሬት ኣዝዮም ብርክት ዝበሉ ጥቕምታት ንረክብ ኢና። ንሰብን እንስሳን መግቢ፣ ጥረ ነገራት ንኢንዱስትሪ፣ ጸዓት ንመብሰሊ መግቢ፣ ንመድሃኒትን መህነጺ ኣባይትን ካልኦትን እናበልና ምዝርዛር ይከኣል። ብሰንኪ ኣጠቓቕማና ውሕስነቶምን ቀጻልነቶምን ኣተኣማኒ ንምግባሩ ድማ ኣብ ምልክት ሕቶ ዝኣተወ እዩ። መሬት ብምድካዩ ሕርሻዊ እቶታውነት ነክዩ። ኣግራብ ብምብራሶም ምድረ በዳነት ኣስፋሕፊሑ። ካብ ሰነዳት ሚኒስትሪ መሬት ማይን ኣከባብን ዝረኸብናዮ ኣሃዝ ከም ዘረጋግጾ፣ ካብቲ ኣስታት 2.5 ሚልዮን ሄክታር መሬት ከበሳታት ኤርትራ ጥራሕ ልዕሊ 700 ሚልዮን ኩንታል ሓመድ ኣብ ዓመት ብምብሕጓግ ይጠፍእ። እዚ ድማ ብምኽንያት ግጉይ ኣገባብ ማሕረስ፣ ምብራስ ኣግራብ፣ ባርዕ ሓዊ፣ ብማይን ንፋስን ዝስዕብ ፍግረ መሬት፣ ምስፍሕፋሕ ቦታ ሕርሻን ፍግረ መሬትን ምዃኑ ይሕበር። ዝሕረስ መሬት እናደኸየ ብዝኸደ መጠን፣ ባዶ መሬት ንምርካብ ተባሂሉ ኣግራብን ቆጥቋጥን እናጨፍጨፍካ ፍግረ መሬት ኣብ ምቅልጣፍ ንዝነበረ ኣሉታዊ ኣስተዋጽኦ ዝተገንዘበ መንግስቲ፣ ንምሕደራ መሬትን ባህርያዊ ጸጋታትን ኣመልኪቱ በብግዚኡ ሓደሽቲ ኣዋጃትን መምርሕታትን ብምውጻእ፣ ህዝብን ሰራዊትን ኣብ ልምዓታዊ መደባት ከም ዝዋስኡ ብምግባር፣ ኣብ ምዕቃብ ማይን ሓመድን ኣብ ምዕቃብ ኣግራብን እንስሳ ዘገዳምን ዝምዝገብ ዘሎ ዓወት ብቐሊሉ ዝግለጽ ኣይኮነን። ነዚ ንምግባር ድማ ቅርጽታትን ከትርታትን ብምስራሕ ማይን ሓመድን ምዕቃብ፣ ኣግራብ ከይበርሱ መሬት ንፍግረ መሬት ከይቃላዕ ምቁጽጻር፣ መሬት ዝዕቀበሉ፣ ፍርያምነቱ ዝቕጽለሉ፣ ውሕሉል ኣገባብ ማሕረስ ዝተኣታተወሉ ሜላ ምሕንጻጽ፣ ኣብ መሬት መጋሃጫ ምቁጽጻር ምክያድ፣ ጽዑቕ ትምህርታዊ ጎስጓስ ኣብ ህዝቢ ዝቕጽለሉ፣ ክኢላታት ተረኦም ከም ዝጻወቱ ዝግበረሉ ባይታ ምፍጣር፣ ኩሉ በብደረጅኡ ሓላፍነት ዝወስደሉ መድረኽ ምምችቻእ ኣብ ዝኣመሰሉ ክስርሓሉን ጸኒሑን ኣሎን። ከምቲ ንሕና ደቂ ሰብ ብዘይ ክዳን ዘይንንቀሳቐስ፣ መሬት እውን ክዳን ትደሊ እያ። ክዳና ድማ ኣግራብ እዮም። ምስ ምውሳኽ ብዝሒ ህዝቢ፣ ምስ ምቅይያር ክሊማ፣ ዘርከበ እናቆረጸ ስለ ዝጥቀመሎም፣ እቶም ትማሊ ዝነበሩ ጥንታውያን ኣግራባትና በስማት ጥራይ ናብ ዝዝከሩ ዓሌት ኣግራብ ተሰጋጊሮም ይርከቡ። ሎሚ ኣብ ኤርትራ እቶም ትማሊ ዝነበሩ ተረሲዖም፣ ብዘይፍለጡን ዘይነበሩን ዓይነት ኣግራብ ተተኪኦም ኣለዉ። ገሊኦም ብምፍላጥ ከም መተካእታ ናይቶም ዝበረሱ፣ ገሊኦም ድማ ከይተደልዩ ዝኣተዉ እዮም። እቶም ኣብ ከበሳታት ብብዝሒ ዝፈርዩን ዝረኣዩን ዝነበሩ ከም ኣውሊዕ፣ ጽሕድን ካልኦትን ዝኣመሰሉ ኣብ ዘይርከብሉ ደረጃ ተበጺሑ ኣሎ። ከም መተካእታ ቀላሚጦስ፣ ሽባኻ፣ በርበረ ጸሊም ዝኣመሰሉ ካብ ካልኦት ሃገራት ዝመጹ ኣግራብ እናተተኽለ ምጥቃም ተጀሚሩ ኣሎ። እዚኣቶም ንምዕባይ ዝወስደሎም ግዜ ሓጺር ስለ ዝኾነ ብተጠቀምቲ ፍቱዋት እዮም። ብዘይካ እዚኣቶም ከም በለስ፣ ዓሻ ገረብ፣ ተምሪ ሙሳ ዝኣመሰሉ ብወረርቲ ዝስመዩን ዝፍለጡን ኣግራብ እውን ኣለዉ። እዚኣቶም ነቲ መበቆላዊ ገረብ ቦታ ከይረክብን ከይበቁልን ዕንቅፋት ዝኾኑ እዮም። ብመሰረት ካብ ጽሑፋት ሚኒስትሪ ሕርሻ ዝተረኽበ ሓበሬታ፣ ኣብ ድግሳ፣ ኣኽሩር፣ ሔቦ ብ1839 ብካቶሊካዊት ሚስዮን ዝተተኽሉ ምስ ምስራሕ መንገዲ ባቡር ናብ ዓርበ ረቡዕ ከም ዝመጹ ዝንገረሎም በለስ፣ ኣብ ከበሳታት ኤርትራ ኣስታት 10,000 ሄክታር ኣብ ዝግመት መሬት ከም ዝርከብ፣ ቀስ ብቐስ ናብ ቆላታት ኤርትራ ይወርድ ከም ዘሎ ይፍለጥ። እዞም ኣብ ሃገርና ተፈሊጦም ዘለዉ ወረርቲ ኣግራብ ገለ ጥቕምታት እውን ኣለዎም። በለስ ከም መግቢ፣ ከም ምንጪ ኣታዊ፣ ገላዕትኡ ድማ ቀለብ እንስሳ፣ ፍግረ መሬት ኣብ ምክልኻል እውን ኣበርክቶ ኣለዎ። ተምሪ ሙሳ ኣብ ቆላታት ከም ቀለብ እንስሳን ዝነድድ ዕንጸይትን ፈሓምን። ዓሻ ገረብ መጽናዕታዊ ሓበሬታ ምውካስ የድሊ፣ ከም ጸረ ባልዕ ክጠቅም ይኽእል እዩ ስለ ዝበሃል። እዚኣቶምን ካልኦት ኣግራብን ክሕዝዎ ዝግብኦም ብዙሕ ቦታ ይሕዙ ብምህላዎም ቁጽጽር ምግባር ናይ ግድን እዩ። ነቶም ዝጠቕሙ ብኸመይ ንጥቀመሎም፣ ካብ ግቡእ ንላዕሊ ከየስፋሕፍሑ ብኸመይ ንቆጻጸሮም፣ እቶም ጎዳእቲ ዝውገድሉ መንገዲ ንምድላይ መጽናዕቲ ምክያድ ልቦና እዩ። ዝኸበርኩም ሰማዕትና፣ እዚ ኣበጊስናዮ ዘለና ሓያል ጻዕሪ ንሓምላይ ወፍሪ ኣብ ትሕቲ ዝብል ቴማ ዝተወደበ ኣርእስቲ ንኹሉ ዜጋ ብማዕረ ዝምልከት ኮይኑ፣ መንግስቲ ብዝለዓለ ኣወዳድባን ሓላፍነታዊ መምርሕታትን ግብራዊ ኣካይዳን እዩ ኣበጊስዎ ዘሎ። ንኹሉ ኤርትራዊ ብማዕረ ስለ ዝምልከት። እቲ ቀደም 30% ካብ መሬት ኤርትራ ብዱር ከም ዘይተሸፈነ፣ ብመሰረት ሓበሬታ ክኢላታት ሚኒስትሪ መሬት ማይን ኣከባብን፣ እዚ ቁጽሪ እዚ ሎሚ ናብ 0.4% እዩ ወሪዱ። እዚ ቅድሚ 30 ዓመታት ዝነበረ ኣሃዝ እዩ። ሚኒስትሪ ሕርሻ ብ17 ሰነ 2020 ኣብ ዘመሓላለፎ መልእኽቲ ክንጠቅስ፣ ኣብዚ እዋን እዚ ብደረጃ ዓለም ልዕሊ 2 ቢልዮን ቅድሚ ሕጂ ኣፍርዩ ዝነበረ መሬት ደኽዩ፣ ኣፍራይነቱ ትሕቲ ንቡር ኣንቆልቂሉ፣ ብኣንጻሩ ኣብ 2030 ንህዝቢ ዓለም ንምቕላብ 300 ሚልዮን ሄክታር ተወሳኺ መሬት ከም ዘድሊ ይገልጽ። እዚ ንኤርትራና ከም ዝምልከት እውን ዘይምዝንጋዕ። መንግስቲ ኤርትራ ዝሓለፉ 30 ዓመታት ኣብ ምዕቃብ ማይን ሓመድን፣ ኣብ መሬት ሕርሻን ኣብ ማይ ኩዖታትን ዝተፈላለዩ ከዘንቲ ማያት ኣብ ምህናጽ እዩ ጸኒሑ። እንተኾነ፣ ደርቅን ምድረ በዳነትን ነዚ ዘለናዮ ክፍሊ ዓለም ገና ብሕጂ እውን ኣሉታዊ ጽልውኡ ቀሊል ስለ ዘይኮነን፣ ንምብድሁ ብሓያል ጻዕሪ ክስራሕ ኣለዎ። ነዚ መበገሲ ብምግባር፣ ኣፍራይነት መሬት ዘደንፍዑ ህዝባዊ ሰረት ዘለዎም ኩለንተናዊ ንጥፈታት ምክያድ፣ ካብ ዝኾነ ምንጪ ዝርከብ ማይ ብግቡእ ዓቂብካን ከዚንካን ኣብ መዓላ ሕርሻ ምውዓል፣ ንብርሰት ኣግራብ ዘወግዱ ኣማራጺ ጸዓት ብዘላቒ ኣገባብ ምትእትታው፣ ንቕሓት ሕብረተሰብ ኣብ ጉዳይ ዕቃበ መሬት ብሓፈሻ፣ ኣብ ዕቃበን ፍርያምነትን ሓመድ ድማ ብፍላይ ምዕባይ ዝብሉን ካልኦትን ካብቶም ተገዲሱ ዝሰርሓሎም ዘሎ ናይ ቀዳምነት ቀዳምነታት እዮም። ሃገርና ብዋሕዲ ዝናብ ኣብ ዝሳቐ ክፋል ዓለምና ስለ እትርከብ፣ ምዕቃብ ሓመድን ማይን ከምኡውን ምስራሕ ከዘንቲ ማያት ብመንገዲ ሓያል ጻዕሪ ንሓምላይ ወፍሪ ኣብ ምስሳን ኣግራብን እንስሳ ዘገዳምን ዝጻወቶ ተራ ብዝለዓለ ናህሪ ክቕጽሎ እዋናዊ ጠለብ እዩ። እዚ ሎሚ ብደረጃ ሃገር እንሕተቶ ዘለና ሓምላይ ወፍሪ፣ ቅልጡፍ ውጽኢት እንጽበየሉ፣ ንመጻእቲ ወለዶታት እንህቦን እነሰጋግሮን ህያብ እዩ። ብመሰረት ኣቐዲሙ ዝተዋህበ ጸብጻብ ድማ፣ ዛጊት ልዕሊ 50 ሚልዮን ፈልሲ ግራብ ተተኺሉ ኣሎ። ኣብ ማይ ኩዖታትን መሬት ሕርሻን ኣስታት 140,000 ሄክታር ዝተፈላለዩ ናይ ምዝላይ ንጥፈታት ተኻይዱ ኣሎ። ልዕሊ 400,000 ኪብ ሜተር ከትርታት ተሃኒጾም ኣለዉ። እዚ ንርእሱ ህዝብና ኣብ ምዕቃብ ሓመድን ማይን ከምኡውን ኣብ ምግራብ ንዘጥረዮ ተመክሮ ዝምስክርን ኣብ ውሽጡ ሰሪጹ ንዘሎ መንፈስ ዋንነት ዘንጸባርቕን እዩ። ሓያል ጻዕሪ ንሓምላይ ወፍሪ ክብገስ እንከሎ፣ ሓንቲ ዝነበረት ሓምላይ ክለብ ሎሚ እንሆ ልዕሊ 600 ተሰጋጊሩ ይርከብ ኣሎ። እዚ ግን ናይ መወዳእታ ሸቶ ኣይኮነን። ሓምላይ ክለብ ኣብ ኩለን ኣብያተ ትምህርቲ፣ ኣብ ኩለን ትካላት ኣብያተ እምነት፣ ኣብ ኩለን ሚኒስትሪታት፣ ኣብ ኩለን ሆስፒታላት፣ ውልቀ ትካላት፣ ከባቢታትን ዓድታትን፣ ብዓቢኡ ኣብ ምምሕዳራትን ዞባታትን ክበጽሕ ኣለዎ። ብርሰት ኣግራብ ንምንካይ፣ ጥዕና ስድራ ቤታት ንምሕላው፣ ተሳትፎ ደቂ ኣንስትዮ ኣብ ማሕበራዊ ልምዓት ንምሕያል፣ ምዝርጋሕ መጎጎ ኣድሓነት ካብ ዓንድታት ሓምላይ ወፍሪ እዩ። ኣብዚ እዋን እዚ ደሓን ቁጽሪ ብዝበሃል ደረጃ ስድራ ቤታት ተጠቀምቲ መጎጎ ኣድሓነት ኮይነን ኣለዋ። ኣብ መላእ ሃገር ከባቢ 170,000 እቶን ኣድሓነት ከም ዝተዘርግሓ ጸብጻባት ሚኒስትሪ ሕርሻ የረጋግጹ። እዚ ቁጽሪ እዚ ግን ብዝተዓጻጸፈ ክቕጽል እዩ ዝግብኦ። ብተወሳኺ፣ ምምስራት ኮማውን ሃገራውን ሕዛእታት ኣካል ሓምላይ ወፍሪ ኮይኖም፣ ኣብ ዕቃበ ልምዓትን እንስሳ ዘገዳምን ዝወሃቦ ተራ ከም ዝጻወት ብምግንዛብ፣ ንሃገራዊ ሕዛእቲ ካብ 30% ክብ ንምባሉ ምጽዓር ከድሊ እዩ። ስለ ዝኾነ፣ ከምቲ በዓል ስልጣን ኣግራብን እንስሳ ዘገዳምን ኣብ ዝሃቦ መግለጺ ዝሓበሮ፣ ኣብ መደባት ምግራብ፣ ምፍዋስ ማይ ኩዖ፣ ኩሎም ዝምልከቶም ኣካላት መንግስቲ፣ ምምሕዳራት፣ ግንባር፣ ማሕበራት፣ ሃይማኖታውያን ትካላትን ካልኦትን በብውዳቤታቶም ክነጥፉ ትጽቢት ተነቢሩ ኣሎ። ስለ ዝኾነ፣ መንግስቲ ኣብ 29 መደበራት ፈልሲ ቀሪቡልና ንዘሎ 4 ሚልዮን ፈልሲ ኣግራብ፣ ኩሎም ኣብያተ ጽሕፈትን ኣብያተ ሃይማኖትን ኣብያተ ትምህርትን ውልቃዊ ኣባይትን ከባቢኡን፣ ኩሎም ዞባታት፣ ነፍሲ ወከፍ ትካል ኣብ ማይ ኩዖታት ኣብ ዝወሃብ መገረቢ ቦታታት ካብ ምዝላይ፣ መሬት ምድላው፣ ጎዳጉዲ ምኽዓት፣ ምትካል፣ ምክትታል፣ ቀጻልነት ዘለዎ ዓመት ምሉእ ዘየቋርጽ ስራሕ ክፍጽሙ ነፍሲ ወከፍ ጻውዒት ቀሪቡ ኣሎ። ነዚ ብዘይ ኣፈላላይ ብምውሃድን ምድግጋፍን ፍረ ዝርከቦ መደብ ብሃንቀውታ ንቀበሎን ነተግብሮን። ገረብ ብምትካል ንመሬትና ንኽደን። ሎሚ ገረብ ብምትካል መጻኢ ወለዶታትና ነውሕስ። ሓያል ጻዕሪ ንሓምላይ ወፍሪ። ቀይሕ ባሕሪ፣ ማዕድን ምስ ነዳዲ፣ ዝግመት ብኽብሪ። ሻማ፣ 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 ሻማ። ሻማ፣ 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 ሻማ። ሻማ፣ ሻማ፣ ዕማም ወፈራ። የዳው ሓፋሽ ክውን ኣጀራ። ሃባ ማዕዲት፣ ሃባ ማርቴሎ፣ ሕርሻና ከነማዕብሎ፣ ኣብ መሬትና ዕቑር ሃብቲ ኣሎ፣ ኣብ ድኽመና ንኸነውዕሎ። ሻማ፣ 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 ሻማ። ሻማ፣ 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 ሻማ። ሻማ፣ ሻማ፣ ዕማም ወፈራ። የዳው ሓፋሽ ክውን ኣጀራ። ሃባ ፍራዘ፣ ሃባ ባዴላ፣ ኣእዳው ሓፋሽ ክቀባበላ። ብማሕረሻ፣ በቲ መዶሻ፣ ጥቕሚ ሓፋሽ፣ ጥሙር ሕርሻ።